ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓትና ኣኺሉ ንሎሚ 15 መስከረም ሰዓት 9 ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣሎና። ምክትታልኩም ዝዕድም ማክዳ ሓጎሴ ቀንዲ ነጥብታቱ ከቐድም። ሎሚ ብዝተገብረ መርመራታት ክልተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ ሓደ ድማ ተፋንዩ። ኣብ ሕርሻዊ ልምዓት ተሰነይ ዓሊ ግድር ዝርከባ ጥሪት ኣብ ጽቡቕ ኩነታት ከም ዝርከባ ተሓቢሩ። ኤርትራውያን ነበርቲ ጀርመናዊት ከተማ ማንሃይም ንሃገሮምን ጸጋታትን ዘላሊ ምርኢት ኣቕሪቦም። ደቡብ ኮርያ ዕዉት ምዃኑ ዝጠቐሰቶ ፈተነ ባለስቲክ ሚሳይል ከም ዘካየደት ኣፍሊጣ። ሩስያን ቤላሩስን ዘካየድኦ ዘለዋ ወተሃደራዊ ልምምድ ንጸጥታ ኣባላቱ ስግኣት ምዃኑ ኔቶ ከሲሱ። ኣብ ከተማ ሞቓዲሾ ሶማልያ ብዝተኻየደ ሽበራዊ መጥቃዕቲ ብውሕዱ ትሽዓተ ሰባት ተቐቲሎም። ዝርዝር ዜና ሓበሬታ ካብ ሚኒስትሪ ጥዕና። ሎሚ ኣብ መወሸቢ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ክልተ ዜጋታት ካብ ኣስመራ ብኮሮና ቫይረስ ምልካፎም ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎ ኣብ ሆስፒታል ዞባ ማእከል ተዓቒቡ ክንክን ክግበረሉ ዝጸንሐ ሓደ ዜጋ ሓውዩ ተፋንዩ ኣሎ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6663 በጺሑ ኣሎ። 6616 ካብዚኦም ሓውዮም ዝተፋነዉ፣ 40 ብሞት ዝተፈለዩ፣ ሸውዓተ ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 15 መስከረም 2021። ኣብ ሕርሻዊ ልምዓት ተሰነይ ዓሊ ግድር ዝራባሓ ዘለዋ ጥሪት ብዝግበረለን ምክንኻንን ብዓይነትን መጠንን ሰሲነን ኣብ ጽቡቕ ኩነታት ከም ዝርከባ ተገሊጹ። ወኪል ኤሪና ኣማኑኤል ተስፋይ ንዘዳለዎ ዜናዊ ጸብጻብ ዶኒካ ጸሃየ። ኣብ ትሕቲ ኮርፖሬሽን ጥሪትን ዘራእትን ኣብ ዝመሓደር ሕርሻዊ ልምዓት ተሰነይ ዓሊ ግድር ዝርከባ ጥሪት ብዝግበረለን ክንክን ብዓይነትን መጠንን እናሰሰና ኣብ ጽቡቕ ኩነታት ከም ዝርከባ ተገሊጹ። ኣብቲ ሕርሻዊ ልምዓት ኣካያዲ ስራሕ ሃብቲ እንስሳ ኣቶ ኣሮን ክፍለ ንኤሪና ኣብ ዝሃቦ ሓበሬታ፣ ዕላማ እቲ መደብ ቀረብ ጸባን ስጋን ብርትዓዊ ዋጋ ንምውሓስ ምዃኑ ብምጥቃስ፣ እቲ ኣብ ምጅማሩ ዘሎ ፕሮጀክት ተስፋ ዝህብ ምዃኑ ኣፍሊጡ። ኣብዚ ግዜ እዚ ጽቡቕ ኩነታት እየን ዘለዋ። ኣገልግሎት ሕክምና ብዓቢኡ ከኣ እኹል ሕክምና ኣገልግሎት፣ እኹል ሕክምናዊ ንዐን ዝምልከት ብምሉኡ እቲ ቀረባት ሕክምናን መድሃኒትን ሓካይምን ኣሎ። ኣብ ቀለበን ኩነታት ኮይኑ ከኣ ሓደ እዚ ፕሮጀክት እዚ እኹል ዝኾነ ቀረብ መግቢ ኣለዎ። ኣብ መግቢ ስክፍታ የብልናን። ክሳብ 370 ዝኾና ኣባጊዕ ኣለዋና። ኣብዚአን ኣብ ሰለስተ ደረጃ ክፈላ ዘን ኣባጊዕ ካብ 120 ዝኾና ሃመርያ፣ 120 ዝኾና ዘን ገረጅ፣ ሕውስዋስ ከኣ እተን መጀመርያ መበገሲ ከኣ ጸዓዱን ቀያሕትን ተባሂለን ከኣ ክሳብ 130 ኣለዋ። ቶታል 370 ዝኾና ጥረ በጊዕ ኣለዋና ኣብዚኣ ማለት እዩ። ኣብ ጉዳይ ከብቲ ከኣ ክሳብ 64 ዝኾና ሃመርያ፣ ክልተ ከኣ ንመፍረ ተባሂሎም ካብ ሓልሓለ ዝመጹ ምሩጻት ዘርኢ ማለት እዩ። ምስዚ እቲ ኩነታት ሕርሻ እንዳዓበየ ወይ እንዳሰሰነ ትሕዝቶ ናይ እንስሳ እንዳበርከተ መታን ክኸይድ ተባሂሉ መንግስቲ ፕሮግራም ዝወጸ ካብ ሓልሓለ ተወልዶም ተዳቒሎም ኣብዚ ንክዳቐሉ መጺኦምና ኣለዉ። ክልተ ርሓ፣ ሓደ ጀርሲ፣ ሓደ ከኣ ብራውን ስዊስ ዝበሃሉ፣ ንሶም እውን ኣብ ጽቡቕ ኩነታት ኣለዉ። ኣብዚ እዋን እዚ 65 ከብትን 370 ጤለ በጊዕን ከም ዘለዋ፣ ኣብ ልዕሊ እቲ ሳጊመን ዝምገብኦ ድማ 4 ሄክታር ቀጠልያ መግቢ እንስሳ ከም ዝዳለወለን ብተወሳኺ ሓቢሩ። ኣብቲ ትካል ሓኪም እንስሳ ኣቶ መሓመድ መሓመድ ኑር ብወገኑ፣ ጥሪት ብዝግበረለን ስሩዕ ምክትታል ጥዕነአን ተሓልዩ ጽቡቕ ይስስና ከም ዘለዋ ብምጥቃስ፣ ኣብ ንኡስ ዞባ ተሰነይ ንዝርከባ ናይ ውልቂ ጥሪት እውን እናተንቀሳቐሱ ኩነታተን ከም ዝከታተሉን ኣገልግሎት ከም ዝህቡን ኣብሪሁ። በዚ መሰረት ኣብዚ ዓመት እዚ ንብርክት ዝበላ ጥሪት ጸረ ጉልሓይ መሰል፣ ዕጭላም፣ ፍሮማይ፣ ደምበል፣ ጽንጽያ፣ ከምኡውን ውሽጣውን ግዳማውን ባልዓት ወፍሪ ክታበት ከም ዘካይዱ ኣፍሊጡ። ወነንቲ ጥሪት ብግደኦም፣ ሕርሻዊ ልምዓት ተሰነይ ዓሊ ግድር ንጥሪቶም ብዝገብሮ ምክትታልን ብዝህቦ ኣገልግሎት ሕክምናን ምስ ሰናይ ክራማት ተደሚሩ ጥሪቶም ኣብ ጽቡቕ ኩነታት ከም ዝርከባ ገሊጾም። ከተማ ማንሃይምን ከባቢኣን ብ12 መስከረም ብምምሕዳርታ ከተማ ኣብ ዝተወደበ ፈስቲቫል ንሃገሮምን ጸጋታታን ዘላሊ ትሕዝቶ ንምርኢት ኣቕሪቦም። ኣብቲ ፈስቲቫል ብሃገራዊ ሽማግለ ከተማ ማንሃይም ዝተማእከሉ ኤርትራውያን ንታሪኽ ህዝቢ ኤርትራ ካብ ቃልሲ ንናጽነት ክሳብ ምውሓስ ልእላውነት፣ ንባህላዊ ብዙሕነትን ሓድነትን ህዝቢ ኤርትራ፣ ከምኡውን ሓቀኛ ምስሊ ኤርትራ ዘንጸባርቕ ስእልታት፣ ኣልባሳትን ባህላዊ ናውትን ንምርኢት ኣቕሪቦም። ኣብቲ ልዕሊ 5000 በጻሕቲ ዝተሳተፍዎ ዓቢ መደብ፣ 110 ናይ ጀርመን ማሕበራት ከምኡውን ዜጋታትን ማሕበራትን ዝተፈላለያ ሃገራት ንህዝቦምን ሃገሮምን ዝገልጽ ትሕዝቶታት ኣፍረይቲ ትካላት ድማ ምህርተን ከም ዘቕረባ እቲ ሓበሬታ ወሲኹ ኣረዲኡ። ኣብ ንኡስ ዞባ ሓጋዝ ብ12፣ 13ን 14ን መስከረም ብዝወቕዐ ህቦብላን በርቅን ዝተሓወሶ ብርቱዕ ዝናብ ኣብ መንበሪ ኣባይትን ጥሪትን ጉድኣት ኣውሪዱ። ብመሰረት ሓበሬታ ወኪል ኤሪና፣ ብ12 መስከረም ብዝወቕዐ ብርቱዕ ዝናብ ኣብ ሓውሲ ከተማ ሓጋዝ ኣስታት 20 ኣጓዱ ክዓኑ እንከሎ፣ ብ13 መስከረም ኣብ ሰቋር ምምሕዳር ከባቢ ኣሸራ 22 ከብቲ ብበርቂ ከም ዝሞታ፣ ጓሰአን ድማ ፎኪስ ማህሰይቲ ወሪድዎ ዘድሊ ሕክምናዊ ኣገልግሎት ከም እተገብረሉ ክፍለጥ ተኻኢሉ ኣሎ። ምስ ዘሎ ክራማት ወነንቲ ጥሪትን ሓረስቶትን ኣብ ውሑስ ቦታታት ከዕቅሉን ዝከኣሎም ጥንቃቐታት ክገብሩን ምምሕዳር ንኡስ ዞባ ሓጋዝ የዘኻኽር። ኣብ ንኡስ ዞባ ሓጋዝ ዛጊት ልዕሊ 336 ሚሊ ሜተር ዝናብ ከም ዝወቕዐ ቤት ጽሕፈት ሚኒስትሪ ሕርሻ እቲ ንኡስ ዞባ ኣፍሊጡ። ኣብ ምምሕዳር ከባቢ ዓዲ ባሕሮ ንኡስ ዞባ ዓዲ ዃላ ፈልስታት ብምድላው ንህዝቢ ዝዕድል ኣብነታዊ ሓረስታይ ኣብ ንጥፈታት ምግራብ ዓብዪ ኣስተዋጽኦ ይገብር ከም ዘሎ ተገሊጹ። ኣብነታዊ ሓረስታይ መኮነን ፍስሃየ 8 ብ15 ሜትሮ ኣብ ዝስፍሓቱ መሬት ካብ 2013 ጀሚሩ ማይ ካብ ዲጋ ሰሞሞ እናጓረተ ዝተፈላለየ ዓይነት ፈልስታት እናዳለወ እዩ ኣብቲ ንኡስ ዞባን ኪንኡን ኣብ ዝካየድ መደባት ምግራብ ኣበርክቶ ዝገብር ዘሎ። ዓመታዊ ኣስታት 10,000 ፈልስታት ናይ ፍሩታ ኣትክልቲ፣ ፍዮርታትን ዓበይቲ ኣግራብን ከም ዘዳሉ ዝጠቐሰ ኣቶ መኮነን፣ ብርትዓዊ ዋጋ ከም ዘከፋፍሎ ገሊጹ። ክኢላ ምግራብን እንስሳ ዘገዳምን ኣቶ ተኽለማርያም ሃይለ ኣብ ዝሃቦ ሓበሬታ፣ ኣብነታዊ ሓረስታይ መኮነን ፍስሃየ ዘካየዶ ንጥፈታት ኣብ ምክልኻል ፍግረ መሬትን ምርጋእ ኣከባብን ዓብዪ ኣበርክቶ ከም ዘለዎ ብምግላጽ፣ እቲ በብእዋኑ ዝትከል ዘሎ ፈልስታት ኣግራብ ጸዲቑ ኣብቲ ዝድለ ደረጃ ክበጽሕ ምእንቲ፣ ህዝቢ ቀጻሊ ክንክንን ሓለዋን ክገብረሉ ተላብዩ። ክቡራት ተኸታተልቲ፣ ንዜናታት ወጻኢ ድሕሪ ዝሓጸር መሰጋገሪት ክንምለስ ኢና። ኣብ ዜናታት ወጻኢ፣ ደቡብ ኮርያ ሎሚ 15 መስከረም ዕውት ምዃኑ ዝጠቐሰቶ ፈተነ ባለስቲክ ሚሳይል ከም ዘካየደት ኣፍሊጣ። እዚ ካብ ሳብማሪን ዝተኻየደ ፈተነ፣ ድሕሪ ሓደ መዓልቲ ካብቲ ሰሜን ኮርያ ዘካየደቶ ተመሳሳሊ ፈተነ ብምዃኑ፣ መልሰ ግብሪ ክኸውን ከም ዝኽእል እዩ ዝእመት ዘሎ። ይኹን እምበር፣ እቲ መደብ ኣቐዲሙ ተወጢኑ ምንባሩ ዝገለጸ ፕረዚደንት ደቡብ ኮርያ ሙን ጃኢን፣ ዓቕሚ ምክልኻል ሃገሩ ንምድንፋዕ ዝዓለመ ከም ዝኾነ ኣረዲኡ። ሰሜን ኮርያ ትማሊ 14 መስከረም ዘካየደቶ ፈተነ ባለስቲክ ሚሳይል ንጎረባብታ ደቡብ ኮርያን ጃፓንን ከም ዘቖጥዐ ይዝከር። ሰሜን ኮርያ ኣብ ውሽጢ ሒደት መዓልታት ጥራይ ክልተ ግዜ ፈተነታት ሚሳይል ከም ዘካየደት፣ እዚ ድማ ንጸጥታ ናይቲ ዞባ ኣብ ሓደጋ ዘእቱ ምዃኑ እየን ደቡብ ኮርያን ጃፓንን ዝወቕሳ። ኣብ ልዕሊኣ ጸኒዑ ዘሎ እገዳ ክለዓል እትጽውዕ ዝጸንሐት ሰሜን ኮርያ፣ ወተሃደራዊ ዓቕማ ንምድንፋዕ እተካይዶ ፈተነታት ሚሳይል ከም እትቕጽሎ እያ እትሕብር። ኣመሪካን ደቡብ ኮርያን ዘካየድኦ ተደጋጋሚ ሓበራዊ ወተሃደራዊ ልምምድ፣ ሰሜን ኮርያ ፈተነታት ሚሳይል ከተካይድ ከም ዝደፋፍኣ ኣዘዝቲ ሰራዊት ሰሜን ኮርያ ክገልጹ ጸኒሖም ኣለዉ። ሩስያ ምስ ቤላሩስ ተካይዶ ዘላ ወተሃደራዊ ልምምድ ንጸጥታ ኣባላቱ ስግኣት ምዃኑ ኪዳን ሰሜን ኣትላንቲክ ኔቶ ከሲሱ። ነቲ ልምምድ ብዕቱብ ክከታተሎ ከም ዝጸንሐ ዝገለጸ ኔቶ፣ ኣብ መንጎ ኣባላቱን ሩስያን ዝጸንሐ ዘይምቅዳው ዘጋድድ ምዃኑ ሓቢሩ ኣሎ። ይኹን እምበር፣ ሩስያ እቲ ዛባድ 2021 ዝተሰመየ ዝተዋህቦ ልምምድ ምስ ቤላሩስ ዘለዎ ወተሃደራዊ ዝምድና ንምድንፋዕ እምበር ካልእ ዕላማ ከም ዘይብሉ ኣፍሊጣ ኣላ። ኣብዚ ካብ 10 ክሳብ 16 መስከረም ዝቕጽል ልምምድ፣ ኣሽሓት ወተሃደራትን ኣማኢት ፈኮስትን ከበድትን ኣጽዋርን ይሳተፉ ብምህላዎም ጸብጻባት ሓቢሮም። ሩስያን ቤላሩስን ጥቡቕ ወተሃደራውን ዲፕሎማስያውን ዝምድናታት ከም ዘለወን ዝፍለጥ ኮይኑ፣ ሩስያ ንቤላሩስ ናይ ልዕሊ 630 ሚልዮን ዶላር ደገፍ ክትገብረላ ምዃና ኣብ ዝሓለፈ ቀረባ መዓልታት ምሕባራ ይዝከር። ሩስያ ኣድላዪ ምስ ዝኸውን ንቤላሩስ ወተሃደራዊ ሓገዝ ክትህባ ቅርብቲ ምዃና ክትገልጽ ምጽንሓ እውን ይግለጽ። ትማሊ 14 መስከረም ኣብ ከተማ ሞቓዲሾ ሶማልያ ብዝተኻየደ ሽበራዊ መጥቃዕቲ ኣባላት ሰራዊት ዝርከብዎም ብውሕዱ ትሽዓተ ሰባት ከም እተቐትሉ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። በቲ ነፍሰ ቅትለታዊ ምንባሩ ዝተሓበረ መጥቃዕቲ፣ ሁስያት ዝርከብዎም ብውሕዱ 11 ሰባት ቆሲሎም ብምህላዎም፣ ቁጽሪ ምዉታት ክዛይድ ከም ዝኽእል ግምታት ኣሎ። ቀንዲ ጸጥታዊ ስግኣት ሶማልያ ኮይኑ ዘሎ ዕጡቕ ጉጅለ ኣልሸባብ ናይቲ መጥቃዕቲ ሓላፍነት ወሲዱ ኣሎ። ብደረጃ ዓለም ናህሪ ዋጋታት መሰረታውያን ሃለኽቲ ብሓፈሻ፣ ዋጋታት መግቢ ድማ ብፍላይ ከም ዝወሰኸ ጸብጻባት ውድብ ሕቡራት ሃገራት ኣፍሊጦም። እቲ ናህሪ ድሕሪ 1997 ካብ ዝተኸስተ ተመሳሳሊ ተርእዮታት እቲ ዝለዓለ ምዃኑ እቶም ጸብጻባት ሓቢሮም። እቲ ክስተት ንማሕበረ ቁጠባዊ ጸገማት ህዝቢ መሊሱ የጋድዶ ከም ዘሎ ኣብቲ ጸብጻብ ተጠቒሱ ኣሎ። ለበዳ ኮቪድ-19 ንምግታእ ዝተወስደ ናይ ምንቅስቓስ እገዳታት ኣብ ዝርግሐን ቀረብን ሃለኽቲ ዝፈጠሮ ሕጽረት ሓደ ካብ ጠንቅታት ናይቲ ክስተት ምዃኑ እዩ ዝሕበር። ኣብ ኣሜሪካ ክሊማዊ ነውጺ ብዘስዓቦ ባህርያዊ ሓደጋታት ዝወረደ ዕንወት ልዕሊ 100 ቢልዮን ዶላር ከም ዝግመት ፕረዚደንት ጆ ባይደን ኣሚቱ። ፕረዚደንት ባይደን ነዚ ዝሓበረ ኣብ ክፍላተ ሃገር ካሊፎርኒያን ኮሎራዶን ብሓደጋታት ባርዕ መሮር፣ ዕልቕልቕን ህቦብላዊ ማዕበላትን ብኸቢድ ዝተሃስየ ከባቢታት ኣብ ዝበጽሓሉ እዩ። ሓደጋታት ዕልቕልቕ፣ ህቦብላዊ ማዕበል፣ ክቱር ዋዒ፣ ባርዕ መሮርን ካልእ ባህርያዊ ሓደጋታትን ዕለታዊ ተርእዮ ኮይኑ ከም ዘሎ ዝጠቐሰ ፕረዚደንት ባይደን፣ ኣብዚ ዓመት እዚ ሓደ ካብ ሰለስተ ሰባት በቲ ሓደጋታት ብኣሉታ ከም እተጸልወ ኣረዲኡ። ፕረዚደንት ባይደን ሓምላይ ቁጠባዊ ወፍሪ ንምትብባዕን ክሊማዊ ነውጺ ዝጠንቁ ብርቱዕ ባህርያዊ ሓደጋታት ዘውርዶ ዕንወት ንምምክታትን ዘኽእል ትሕተ ቅርጻዊ ምትዕርራይ ንምክያድ ናይ 3.5 ትሪልዮን ዶላር ባጀት ክስላዕ እማመ ኣቕሪቡ ከም ዘሎ እዩ ዝሕበር። እንተኾነ ግን ሓያሎ ተጣበቕቲ ኣከባቢ እታ ሃገር ዝተፋእ በከልቲ ጋዛት ንምቁጽጻር ቅልጡፍ ስጉምቲ ክትወስድ ናይ ፖሊስን ኣተሓሳስባን ለውጢ ከም ዘድልዮም እዮም ዝሕብሩ ዘለዉ። ኣመሪካ ብትፋእ በከልቲ ጋዛት ብቐዳምነት ካብ ዝስርዓ ሃገራት ዓለምና እያ። ሩስያ ትማሊ 14 መስከረም 34 ሳተላይታት ዝሓንገረት ሮኬት ብዓወት ናብ ህዋ ከም ዝወንጨፈት ኣፍሊጣ። እተን ኣብ ካዛኪስታን ተደኲና ካብ ዝርከብ መደበር ዝተላእካ ሳተላይታት ኣዝዩ ቅልጡፍ መርበብ ኢንተርነት ንምውዳድ ዘገልግል ቴክኖሎጂ ከም ዝውንና ሰብ መዚ ጠፈራዊ ምርምር ሩስያ ገሊጾም። እተን ዝተላእካ ሳተላይታት ምስተን ብሓደ መርበብ ማለት ብኦይንወብ ዝጽዋዓ 600 ተመሳሳሊ ቴክኖሎጂ ዝሓዘላ ሳተላይታት ብምውሳብ ቅልጡፍን ንመላእ ዓለም ዝሽፍንን ናይ ኢንተርነት ኣገልግሎት ንምቕራብ ሩስያ እትሃንጾ ዘላ መርበብ ንምድራዕ ዝዓለመ ምዃነን ተገሊጹ። ምስዘን ሓደስቲ ሳተላይታት ደሚርካ ሩስያ 322 ሳተላይታት ኣብ ዙርያ ምድሪ ከተብጽሕ በቒዓ ኣላ። ክቡራት ተኸታተልቲ፣ ነዚ ሰዓት ዝተዳለወ ዜናዊ መሰናድኦና ንምዝዛም ቀንዲ ነጥብታት ክንደግም። ሎሚ ብዝተገብረ መርመራታት ክልተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሓደ ድማ ተፋንዩ። ኣብ ሕርሻዊ ልምዓት ተሰነይ ዓሊ ግድር ዝርከባ ጥሪት ኣብ ጽቡቕ ኩነታት ከም ዝርከባ ተሓቢሩ። ኤርትራውያን ነበርቲ ጀርመናዊት ከተማ ማንሃይም ንሃገሮምን ጸጋታታን ዘላሊ ምርኢት ኣቕሪቦም። ደቡብ ኮርያ ዕዉት ምዃኑ ዝጠቐሰቶ ፈተነ ባሊስቲክ ሚሳይል ከም ዘካየደት ኣፍሊጣ። ሩስያን ቤላሩስን ዘካየድኦ ዘለዋ ወተሃደራዊ ልምምድ ንጸጥታ ኣባላቱ ስግኣት ምዃኑ ኔቶ ከሲሱ። ኣብ ከተማ ሞቓዲሾ ሶማልያ ብዝተኻየደ ሽበራዊ መጥቃዕቲ ብውሕዱ ትሽዓተ ሰባት ተቐቲሎም። ንሎሚ ረቡዕ 15 መስከረም ሰዓት 9 ምሸት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ክቡራት ተኸታተልትና፣ ብሩኽ ምሸት።